ማማ ፈንቅል ብመኮነን ኪዳነ ሻባይ። ሓደ መዓልቲ ብዛዕባ ስርሒት ፈንቅል ብዕምቆት ከተዕልለና ኢና መጺና በልናዮ ንጀነራል ፊሊጶስ ወልደዮሃንስ ምስ መሳርሕተይ ሰሎሙን በርሀ። እሞ ሰነዳተይን ዝኽርታተይን ክገናጽል፣ ካርታ ናይቲ መጥቃዕቲ ኸኣ ከቕርበልኩም ንእሽተይ ዕድል ሃቡኒ ብምባል ብናይ ሓሙሽተ መዓልታት ቆጸራ ኢና ተፋላሊና። ኣብ ቆጸራና ኣብ ስርሒት ፈንቅል ገለ ፍልይ ዝበለ ነገር ከነዛርቦ ኢና መኺርና። ብደረጃ ስትራቴጂያዊ ጸፍሒ ዝጸወቱ ዝነበሩ ዳማታት ከዕልለና፣ ካብ ሕቶታት ሕቶታት እናፈጠርና ብዝተፈላለየ ኩርናዓት እናተጠዋወና ቀሪብናዮ። ጀነራል ፊሊጶስ ዘድልየና ዝርዝራዊ ሓበሬታ ተመቕሊሉ ብዘይ ብቀት እዩ ኣስኒቕና። መራሕቲ ህዝባዊ ግንባር ከም ኩሉ ተጋዳላይ ኣብ ውሽጦም ዓቒሮሞ ዘለዉ ምስጢራት ታሪኽ ሰውራና መወዳእታ የብሉን። ላዕለዎት ኣዘዝቲ ሰራዊት ናይቲ ውድብ እውን ኣብቶም ንምሉእ ግንባር ወይ ዓውዲ ኲናት ዝቕለሱ ኣንጻር ኢትዮጵያውያን ዓንጸጽቲ ውግእ ዝተባላሓትዎም ኣብ ስትራቴጂካዊ ጽፍሒ ዝጸወቱ ዝነበሩ ዳማታት ኲናት ብምሉኣት ዝዝንትወሉ ግዜ ግን ኣይኣኸለን። መዓስ እዩ ግን ግዜኡ? እንድዒ። ስርዓት ደርግ ክሳብ ክንደይ እዩ ሓርኒኹ ነይሩ? ብሓቂ ድዩ ህዝባዊ ግንባር ንጎላጉል ሰምሃር ሰንጢቑ ንምጽዋዕ ክሕርራ ምዃኑ እንዶ ወይ ገለ ግምታት ዘይነበሮ? ሓቲትናዮ ንተጋዳላይ ፊሊጶስ። ነይሩ እምበር፣ እኳ ደኣ ኣጸቢቑ እዩ ተዳልዩ ነይሩ። የግዳስ ብፍሽኽታ ዝመለሰልና ዘይተጸበናዮ መልሱ ሃንደበት ኮይናትና እሞ ተጠማመትና። መብዛሕትኡ ግዜ ጸላኢ ክጥቃዕ ምዃኑ ፍጹም ከም ዘይፈልጥን ሃንደበት ከም ዝንወድቆን ጥራሕ ስለ ዝዝረብ፣ ነዛ ፍልይ ዝበለት መኣዝን መልሱ ክንፈራፍራ ተደረኽና። ኣብ ኲናት ጸላኢኻ ንመደብካ ኣቐዲሙ እንተፈሊጥዎ ክትዕወት ዘለካ ተኽእሎ ጸቢብ እዩ። ሃንደብነቱ ዘጥፍአ መደብ ስርሒት ፈንቅል ደኣ እሞ ከመይ ኢሉ እዩ ተዓዊቱ? ንመልሱ ከስፍሓልና ተተበራረና ሕቶታትና ወሓዘ። ጸላኢ ሃንደበትነትና መንጢሉና እኮ ነይሩ እዩ። እቲ ስርሒት ናብ ምፍሻል ገጹ ከይዱ ነይሩ እዩ እኮ። እንተኾነ ህዝባዊ ግንባር ኣብ ጸዋታ ዳማ ስትራቴጂ ኲናት ሰናፍ ኣይነበረን። ንሕና እውን ተገልቢጥና መንጢልናዮ። እቲ ኣመናጥላ ሃንደበትነት ዝነበረ ጸዋታ ድማ ግዲ ተራእይዎ ናብ ናሕሲ ገጹ ኣንቃዕሪሩ ጠመተ። ዝኽርታቱ ከመዓራሪ ሓንሳብ ገዲፍናዮ። ክንድዚ ዝኣክል ስርሒት ምፍጻም ዝተመንጠለ ሃንደበትነት ግን ብኸመይ ክምለስ ተኻኢሉ? ዝኽርታቱ ሓዲሱ ከዘንትወልና ደፋፋእናዮ። ንብልሒ መሪሕነት ህዝባዊ ግንባርን ጅግንነት ተጋደልቱን ብዘይማትእ መገዲ ክምስክር ዛንታ እዩ ኣዘንቲልና። ዛንታ ኣመናጥላ ሃንደበትነት ብዛዕባ ኣብ ስትራቴጂ ስርሒት ፈንቅል ዝተጸወተ ዳማ ከዕልለና ምስ ጀመረ፣ ንባዕልና እውን ተሃኒንና ክንሰምዖ ዝዕድም ሃዋህው ፈጠረልና። ካብ ጀነራል ናብቲ ንፈልጦ ተጋዳላይ ፊሊጶስ እዩ ተመሊሱ። ንዋሕሱ ክንኮልፎ ኣይደለናን። ኣብ 1990 ህዝባዊ ግንባር ብዓይነቱን ዓቐኑን ካብ ናይ ቀደሙ ዓመታት ዝሓየለ ውሕሉል ናይ ምምራሕ ክእለት ዝደለቡ ምኩራት መራሕትን ውፉያት ተጋደልትን ዘደልደልዎ ሓያል ውድብ ምዃኑ ርኡይ ሓቂ ኮነ። ኣብ 1978 ናሎ ዝተባህለ ኣብ ምድሪ ኤርትራ ካብ ዝነበሩ እዝታት ካልኣይ ኣብዮታዊ ሰራዊት ደርግ እቲ ዝዓበየ እዚ ደምሲሱ ብዝሰለቦ ስትራቴጂካዊ ኣጽዋር ልዕሊ ዝኾነ እዋን ገልቢቱ እዩ ነይሩ። ኣብቲ እዋን ኣብ ልዕሊ ጸላኢ ብዓይነቱን ጽኑዕ ስምብራቱን ፍሉይ ዝኾነ ስርሒት ከካይድ ከም ዝኽእል ዝገምገመ ህዝባዊ ግንባር ንተጋደልቱ ዘድልዮም ናይ ስልጠናን ዳግም ምውዳብን ስርሓቱ ከጻፍፍ ጀመረ። ፈንቅል ብዝተሰመየ ምድረ ማያዊ ስርሒት ከጥቅዕ ዘለዎ ክንፊ ጸላኢ፣ እቲ ኣብ ጎላጉል ሰምሃር ኣስፊሩ ንወደባዊት ከተማ ምጽዋዕን ሰሜናዊ ቀይሕ ባሕሪን ዝቆጻጸር ዝነበረ ሰራዊት ደርግ ክኸውን ድማ ወሰነ። እቲ ቅድምን ልዕልን ኩሉ ክግበር ዝነበሮ ስራሕ ግን ንኣተሓሕዛ እቲ ሰራዊት ብደቂቕ ምጽናዕ እዩ ነይሩ። ኣሃዱታት ወተሃደራዊ ስለያ ህዝባዊ ግንባር ብኣካል ናብ ግንባራትን ውሽጢ መስመር ጸላኢ ብምእታው፣ ብጥልፋ ማዕበል ሬድዮ ርክብ ምስ ሓፋሽ ህዝቢ ብምትሕብባር ይኹን ካልእ ዝከኣል ዘበለ ጥበብ ተጠቂሞም ነቲ ስርሒት ዘዐውቱ ሓበሬታታት ኣብ ምእካብ ተዋፈሩ። ንስርሒት ፈንቅል ብዓወት ንምዝዛም ክጻፈፉ ዝነበሩ ስለያዊ መጽናዕቲ ህዝባዊ ግንባር ንወታደራዊ ስለያ ናይቲ ውድብ፣ ብቐንዱ ከኣ ንሰምሃር ኣብ ዝቃወመት ምብራቓዊ ግንባር ኣብ ከባቢ ጎላጉል ሽዕብ ዓሪዱ ንዝነበረ ክፍሊ ሰራዊት 85 እዩ ተዋሂብዎ። እዞም ተጸናጸንቲ ኣሃዱታት ዘሎ ከውሊ ካብ ዓይንን እዝንን ተጠቂሞም ኣብ ኣፍንጫን ሕምብርትን ሰራዊት ደርግ እናኣተዉ መጽናዕትታቶም ንምጽፋፍ ኣብ ጽዑቕ ምንቅስቓስ ተጻሚዶም እዮም ነይሮም። ኣብቲ እዋን ብፍሉይ ታዕሊም ዝሰልጠኑ ምሩጻት ዝበሃሉ ናይ መበል ሻድሻይ ነበልባል ክፍለ ጦር ሓሙሽተ ኣጋር ብርጌታት ዝርከብዎም ልዕሊ 110 ታንክታት፣ ተወሰኽቲ BM ወንጨፍቲ ሮኬታት፣ በብዓይነቶም መዳፍዕን ከበድቲ ረሻታትን ዘመናዊ ጸረ ታንክ ሚሳይላትን ዝዓጠቑ ተደረብቲ ሜካናይዝድ ኣሃዱታት ዘጠቓለሉ ልዕሊ 10 ብርጌታት ወተሃደራት ኢትዮጵያ ኣብ ጎላጉል ሰምሃር ምጽዋዕን ዓሪዶም ነበሩ። እተን ኣለዋ ዝተባህላ ዘመናዊ መራክብ ውግእ፣ ዝተራቐቐ ኣጽዋርን ውንን ናይ 35 ዓመታት ዕድመ ዝነበሮ ሓይሊ ባሕሪ ኢትዮጵያ እውን ኣቃሊልካ ዝረኣ ዓቕሚ ኣይነበሮን። ምስቲ ሰራዊት ኢትዮጵያ ዝነበሮ ናይ ሓይሊ ኣየር ጸብለልታ ድማ ውግእ ስርሒት ፈንቅል ቀሊል ከም ዘይከውን ጽቡይ እዩ ነይሩ። ላዕለዋይ መሪሕነት ህዝባዊ ግንባር ነቲ በብኹርንዑ ዝተኣከበ ስለያ ሓበሬታታት ብምስራሕን ብምትንታንን ስትራቴጂ ናይ ዳርማ ስርሒት ኣብ ምንዳፍ ተጸምደ። እዚ ስርሒት እዚ ብዝኾነ ተኣምራት ክተዓናቐፍ ወይ ክፈሽል የብሉን። ምኽንያቱ ተመክሮ ውግእ ሳሊና ናይ 1977 ካብ ኣእምሮ ኩሎም ናይቲ እዋን ተጋደልቲ ዝሃስስ ኣይነበረን። ሽዑ ሰራዊት ደርግ ንዝበዝሐ ክፋል ምጽዋዕ ብምሕራር ንመዓስከር ነቫል ቤዝ ንምቁጽጻር ዝሃጅሙ ዝነበሩ ተጋደልቲ ኣብ ጋብላታት ጨው ሳሊና ምስ ኣተዉ ዝወረደሎም ሃስያ ኣብ መዛግብቲ ኲናት ሰውራ ኤርትራ ስምብራቶም ካብ ዘይሕቅቑ ፍሉያት ፍጻሜታት እዩ ነይሩ። ኣብ ጋብላታት ጨው ሳሊና ምስ ኣተዉ ዝወረደሎም ሃስያ ኣብ መዛግብቲ ኲናት ሰውራ ኤርትራ ስምብራቶም ካብ ዘይሕቅቑ ፍሉያት ፍጻሜታት እዩ። ኩለን ኣብቲ ስርሒት ዝሳተፋ ኣሃዱታት ዕጥቅታተን፣ ኣብ ምትዕራይ ኣጽዋረን፣ ኣብ ምምላኽ ንተኹሲ ድልውነቶም፣ ኣብ ምርግጋጽን ኣካላዊ ብቕዓት ተጋደልተን ኣብ ምድልዳል ተዋፊረን ነበራ። ብዘይካ ዝምልከቶም ኣካላት ግን ኣንፈት ናይቲ ዝትጃእ ዝነበረ መጥቃዕቲ ዝፈልጥ ዋላ ሓደ ተጋዳላይ ኣይነበረን። ኩሉ ነገር ብጥብቂ ዝተመስጠረ እዩ፣ ሃንደበትነት ንምኽሳብ። መን ኣሃመለ? ኣብ ኲናት ሃንደበትነት ሓደ ካብቶም ዝለዓለ ቦታ ዝሕዙ ወሰንቲ ረቋሒታት ዓወት እዩ። ጸላኢኻ በየን ክትቃዕ ምዃኑ ፍጹም ጥርጣረ ክህልዎ የብሉን። ከም በርቂ ኣጥቂዕኻ ከም ንፋስ ትስወር ዝብል መሰረታዊ ሕጊ ኲናት ኣብ ተጋደልቲ ህዝባዊ ግንባር በብደረጅኡ ብዙሕ ግዜ ዝተዋህበ ትምህርቲ እዩ። ብቐንዱ ግን ካብ ገዛእ ተመክሮኦም ዝተምሃርዎ ቀሊል ኣይነበረን። ሰራዊት ኢትዮጵያ ከም በርቂ ኣጥቂዖም ከም ንፋስ ዝተሰወሩሎም ዕዉታት ስርሒታት ማእለያ የብሎምን። ኣብ ጸሊም ኣፍሪቃ ኣብ ዝለዓለ ደረጃ ምስ ስሩዕ ሓይልታት ኲናት ዝጸብጸብ ሰራዊት ዝመርሑ ዝነበሩ ጀነራል ደርግ እውን ዘይረብሑ ሕሙላት እዮም ኢልካ ዝነኣኣሱ ሰናፋት መጋጠምቲ ኣይነበሩን። ኣብዚ ኣብ ኣጻምእ ጎላጉል ሰምሃር ዝእጎድ ዝዓይነቱ ዝተፈለየ ምድሪ ማያዊ መጋርያ ፈንቅል፣ እቶም ጽንዓቶም ጥራይ ዝተቐነቱ ተጋደልቲ፣ ምስ ያሒት ታንክታት፣ መዳፍዕ ነፈርትን ዓበይቲ መራክብ ውግእን ዝዓጠቑ ሽሾ ሰራዊት ደርግ እዮም ክገጥሙ። እዞም እንተላይ ኣብ ባሕሪ ብንኣሽቱ ማዕበል ዘይጻወራ ጀላቡ ሒዞም ዝጋጠሙ ተጋደልቲ፣ ብዘይካ ጸብለልታ ሞራሎምን ምልከት ዝዓጠቕዎ ኣጽዋሮምን ኣካላዊ ብቕዓቶም እውን ዝተኣማመን ክኸውን ነይርዎ። ውግእ ኣጻምእን ጎላጉልን ሓደጋ ብምዃኑ ዝያዳ ተጻዋርነትን ብቕዓት ዝሓትት ስለ ዝኾነ፣ ነቲ ቃላት ጎላጉል ሰንጢቑ ኣብ ማእከል ምጽዋዕ ጓይላ ክተክል ዝተመደበ ክፍለ ሰራዊት 70 ናይቲ ውድብ ሓደ ካብቶም ኣቖምቲ ናይዚ ዳርማ ስርሒት እዩ። እዚ ኣሃዱ ነዚ ፈታኒ ግጥም ጎላጉል ሰምሃር ምእንቲ ብብቕዓት ክሰግሮ ኣካላዊ ብቕዓት ተጋደልቱ ልዕሊ ዝኾነ እዋን ብታዕሊም ከደልድሎ ተደለየ። ስለ ዝኾነ ኸኣ ካብቲ ዓሪድሉ ዝነበረ ከባቢታት ዕጨት ደብራይ ብሃገር ግኒ ገይሩ ንሩባ ዓንሰባ ተዘርጊሑ ክሳብ ሓልሓል ብምጽጋዕ ንኸረን ዘቋምት ዝነበረ ድፋዓቱ ገዲፉ ንድሕሪት ብምውጻእ ኣብ ከባቢታት ሃበሮን መልመልተን ወተሃደራዊ ታዕሊም ጀመረ። እቲ ክፍለ ሰራዊት ካብ ዕርድታት ጥራይ ዘይኮነ ካብ ማዕበል እውን ከም ዝስወር እዩ ተገይሩ። ኣበይ ከም ዝኣተወ፣ እንታይ ይገብር ይሓስብን ከም ዘሎን ብጸላኢ ክፍለጥ ኣይነበሮን። ላዕለዎትን ታሕተዎትን ሓለፍቱ ይኹኑ ኦፕሬተራቱ ሬድዮታቶም ኣጥፊኦም ካብ ማዕበል ተሸርቡ። ክፍለ ሰራዊት 70 ብኣካል ካብ ድፋዓቱ ምስዋሩ፣ ኣውራ ኸኣ ሬድዮታት ርክብ ዓጽዩ ካብ ማዕበል ህጣሙ ምጥፍኡ ኣብ ኣዘዝቲ ሰራዊት ደርግ ብርቱዕ ሻቕሎት እዩ ፈጢሩ። ምኽንያቱ ኣብ ዓውደ ውግእ ማዕበላት ሬድዮ ርክብ እቶም ኣገደስቲ መቆጻጸሪ ሓድሕድ ተፋጠጥቲ ሓይልታት እዮም። ነፍሲ ወከፍ ተጋጣሚ ሓይሊ ኸኣ ኣብ ማዕበላት ርክብ ዝጸናጸኑ ነናቱ ኣሃዱታት ጠለፋ ኣለዎ። ኣየናይ ክፍለ ሰራዊት ወይ ብርጌድ ጥራይ ዘይኮነ፣ ኣየናይ ሓላፊ እውን ከይተረፈ ኣበይ ከም ዘሎ ምክትታል ድማ ሓደ ካብ ቀንዲ ተልእኾ ተጸራጸንቲ ጠለፋ እዩ። ኣሃዱታት ጠለፋ ህዝባዊ ግንባር ንኣሃዱታት ሰራዊት ደርግ፣ ኣሃዱታት ጠለፋ ሰራዊት ደርግ ድማ ንኣሃዱታት ህዝባዊ ግንባር ወትሪ ምስ ተኸታተልዎም እዮም። እዚ ካብ ዕርድታት ይኹን ካብ ማዕበል ዝተሰወረ ናይ ሻዕብያ ክፍለ ሰራዊት፣ መዓስን ኣበይን ብዘይገድስ፣ ኣብ ገለ ቦታ ሃንደበት ንሰራዊት ደርግ ከጥቅዖም ከም ዝኽእል ግሙት እዩ ነይሩ። እቶም ቅሳነት ዝሰኣኑ ኣዘዝቲ ሰራዊት ደርግ፣ እዚ ስውር ክፍለ ሰራዊት ኣበይን መዓስን ከም ዘጥቅዖ ንምግማት፣ ንሕቶታቶም ርጡብ ትንታኔታት መልስታትን ክረኽብሎም ነይርዎም። ኣብ ምሉእ ካልኣይ ኣብዮታዊ ሰራዊት ንዘለዉ ኣሃዱታት ወተሃደራዊ ስለያታቶም ከኣ ብዝኾነ ይኹን መገዲ ደሃይ ናይዚ ጠፊኡ ዘሎ ክፍለ ሰራዊት ክረኽቡ ህጹጽ ትእዛዝ ኣመሓላለፉ። ዕሱባት ናይ ሓምሻይ መስርዕ ልኡኻት ብምዕራብ፣ ናይ ራስ ገዝ ስለያታት ከኣ ብምብራቓዊ ጎላጉል ንድልያ ናይዛ ክፍለ ሰራዊት ተዋፈሩ። ተጻራጸንቲ ወተሃደራዊ ስለያታት ደርግ ኣብ ምድሪ ኤርትራን ትግራይን ከይተረፈ ልዕሊ ዝኾነ እዋን ተወናጨፉ። ኩሎም ኣብ ኤርትራ ዝዓርድ ናይ ብሆለተኛ ኣብዮታዊ ሰራዊት ወኣሰ ዝፍለጥ እግረኛ፣ መድፍዐኛ፣ ታንከኛ ክፍለ ጦራቶም ከኣ ኣብ ተጠንቀቕ ክቖሙ ትእዛዝ ተመሓላለፈ። ጌጋ ሓበሬታ፣ ቅኑዕ ትንታነ። ጎላጉል ሰምሃር ጸላኢኦም ንምፍንቃል ብዝንቀሳቐሱ ተጻናጸንቲ ተጋደልትን ዝተሰወረ ክፍለ ሰራዊት ሻዕብያ ንምድላይ ላዕልን ታሕትን ብዝብሉ ተጻናጸንቲ ጦር ሰራዊትን ተንጠቕጠቐት። ኩሉ ግን ብሰላሕታ። እዞም ክልተ ተጻረርቲ ሓይልታት ወተሃደራዊ ስለያ ኣብ ጉዕዞኦም ብስቱር ክረኣዩ ግድን ነበረ። ብሕጊ ተጻናጻኒ ስለያ እምብዛ ንህይወትካ ዘስግእ እንተዘይኮይኑ፣ ንዝረኣኻዮ ናይ ኣንጻርካ ወገን ወተሃደር ምትኳስ ፍቑድ ኣይኮነን። ካብቲ ተኲስካ ተድምዖ፣ ሓበሬታ ኣኪብካ ተድምዖ ስለ ዝዓዝዝ፣ ካብ መኽሰቡ ክሳርኡ ይምዘን። ሕጊ ጭርጭር ዓውደ ኲናት እዩ። ንተጻናጸንቲ ኣሃዱታት ደርግ፣ እቲ ኣብ ጎላጉል ሰምሃር ዝዕዘብዎ ዝነበሩ ጽዑቕ ምንቅስቓስ ወተሃደራዊ ስለያ ህዝባዊ ግንባር ሓርነት ኤርትራ እምብዛ ኣገዳሲ ነበረ። ወተሃደራዊ ክኢላታት ደርግ ነቲ ሓበሬታ ምስ ምጥፋእ ክፍለ ሰራዊት 70 ካብ ባይታን ማዕበልን ኣተኣሳሲሮም ክትንትንዎ ጀመሩ። እዞም ኣብ ገላጉል ሰምሃር ዝንቀሳቐሱ ዘለዉ ኣባላት ስለያ ሻዕብያ ናይ ክፍለ ሰራዊት 70 ክኾኑ ኣለዎም። ህዝባዊ ግንባር ብመገዲ እዚ ክፍለ ሰራዊት ኣቢሉ ኣብ ሰምሃር መጥቃዕቲ ክፍጽም ስለ ዝደለየ እዩ ሓቢእዎ ዘሎ። ወተሃደራዊ ክኢላታት ደርግ ኣብ መደምደምታ በጽሑ። ጌጋ ሓበሬታ ግን ከኣ ቅኑዕ ትንታነ። ኣብ ግንባር ጎላጉል ሰምሃር ዓሪዱ ንዝነበረ ሰራዊቶም ከኣ ልዕሊ ዝኾነ እዋን ኣእዛኑ ኩር ኣቢሉ ኣዒንቱ ኣፍጢጡ ኣብ ቀዳማይ ደረጃ ተጠንቃቕ ከም ዝኸውን ገበሩ። ጎላጉል ሰምሃር ቅድሚኡ ብዘይነበረ ደረጃ ብሰራዊት፣ ታንክታት፣ መዳፍዕን ረሻታት ኣዕለቕለቐ። ደሓን ኩኒ ሃንደበትነት። እዚ ብሰንኪ ምስዋር ናይ ክፍለ ሰራዊት 70 ዝተፈጠረ ዘይተሓስበ ተጠንቀቕ ሰራዊት ደርግ፣ ነቲ ሰፊሕ ውጥን ስርሒት ፈንቅል ከቢድ ዕንቅፋት ነበረ። ምኽንያቱ፣ እታ ኣብ መስርሕ ኲናት ዝለዓለት ረቋሒት ዓወት ዝኾነት ሃንደበትነት ብዘይዋላውል መገዲ ብሰራዊት ደርግ ተመንጢላ እያ። ሃንደብነትካ መንጢሉ ለይቲ መዓልትን ኣብ ተጠንቀቕ ቆይሙ ንዝጽበየካ ሰራዊት ተዓሚትካ ምጥቃዕ ማለት ከኣ ካብ ዓወቱ ተኽእሎ ፍሽለት ይዓቢ። ኣኽሳሪ ታኼላ ክኸውን ከም ዝኽእል ግሉጽ ነበረ። ሓድሽ ጸወታ ኣተሓማመል። ሃንደበትነቶም ዝተመንጠሉ ንስርሒት ፈንቅል ዝሕንጽጹ ዝነበሩ ላዕለዎት መራሕቲ ህዝባዊ ሰራዊት ዓቢ ብድሆ እዩ ገጢምዎም። ኣብ ቅድሚኦም ከኣ ልዕሊ ክልተ ምርጫታት ኣይነበረን። ነቲ ስርሒት ምስራዙ ወይ ከኣ ነታ ብዘይተሓስበ መገዲ ዝጠፍአት ሃንደበትነት ፈንቅል ናብ ቦታኣ ምምላስ። እቲ መልሲ ብዙሕ ዋጋ ዕዳጋ ዘእቱ ኣይነበረን። እቲ ምሉእ መጽናዕቲ ዝጻፈፈ ስርሒት ክስረዝ የብሉን። ነታ ብሰራዊት ደርግ ዝተመንጠለት ሃንደበትነት ግን ብብልሓት ናብ ኢድካ መሊስካ፣ ነዚ ከፋቲ በሪ ሓርነት መላእ ኤርትራ ክኸውን ዝኽእል ስርሒት ብምትግባሩ ጥራሕ እያ ተዋጽእ። ጸወታ ዳማ ፈንቅል ከም ብሓድሽ ብልዑል ብልሓት ተታሕዘ። ኣብዛ ጸወታ እዚኣ መራሕቲ ውግእ ካልኣይ ኣብዮታዊ ሰራዊት ርእሶም ክዞሮም ኣለዎ። ነዛ ብኣዘዝቲ ካልኣይ ኣብዮታዊ ሰራዊት ዝተመንጠለት ሃንደበትነት ስርሒት ፈንቅል ምምላስ እምብዛ ኣሕማሊ ጥበብ እዩ ተባሂሉ። ቅድም ቀዳድም ነታ ብጌጋ ሓበሬታ ዝተበጽሐ ትንታነ ወተሃደራዊ ክኢላታት ደርግ ሓቂ ምምሳላ ተመርጸ። ንገለ ካብቶም ኣብ ማዕበል ተሰዊሮም ዝጸንሑ ኦፕሬተራት ክፍለ ሰራዊት 70 ምስ ሃንደሰኦም ናብ ቦታ ክፍለ ሰራዊት 85 ከይዶም ኣብ ጎላጉል ሽዕብ ምስ ዘለዋ ኣሃዱታት ርክብ ብምስራት ሬድዮታቶም ከም ዝኸፍቱ ተገይሩ። ናይ ጠለፋ ማዕበል ተጻረጸንቲ ኦፕሬተራት ካልኣይ ኣብዮታዊ ሰራዊት ደርግ ብርግጽ ክፍለ ሰራዊት 70 ተረኺቡ ዝብል መልእኽቶም ብኡ ንብኡ ንኣዘዝቶም ኣመሓላለፉ። ነቲ ብወተሃደራዊ ስለያታቶም ዝተዋህቦም ሓበሬታን ትንታነን ዝራጉድ መልእኽቲ ዝበጽሖም ኣዘዝቲ ሰራዊት ደርግ ነቲ ኣቐዲሞም ዘቐመጥዎ ትንታኔታቶም እምብዛ ተኣማመንሉ። ናይ ጎላጉል ሰምሃር ናይ ተጠንቀቕ ትእዛዛቶም መሊሶም ኣኽረርዎም። ንሃንደበትነት ሻዕብያ ብዝያዳ ኣብ ሕቑፎም ዘእትዎ ኮይኑ ተሰምዖም። ብርግጽ ዘይመስል ከኣ ኣይኮነን። እቶም ንጻወታ ፈንቅል ከዕውቱላ ዝሓንሓኑ መራሕቲ ህዝባዊ ግንባር ነቶም ኣብቲ እዋን ኣብ ዝተፈላለየ ቦታታት ተጸኒዖም መዓልትን ሰዓትን ትግባረ ዝጽበዩ ዝነበሩ ካልኦት ውንዙፋት መደባቶም ፈታተሹ። መዛግብቶም ገናጺሎም ምስ ኣደቐቑ ከኣ ኣዒንቶም ቅድሚ ዶ ድሕሪ ፈንቅል ክፍጸም ይሓይሽ ተባሂሉ ተወንዚፉ ናብ ዝነበረ መጥቃዕቲ ውሽጢ ኢትዮጵያ ዓለባ። እቲ ስርዓት ብዘይተጸበዮ መገዲ ኣብ ሕምብርቲ ኢትዮጵያ ኣብ እትርከብ ክፍለ ሃገር ወለጋ ኣቲኻ ኣብ ኣሶሳን ከባቢኣን ዝዓስከረ ሰራዊት ደርግ ሓደጋ ንምውዳቕ ወሰኑ። እቲ ዳማ ኸኣ በቲ ኣብ ዕርድታቱን ማዕበላት ርክብን ብምጥፍኡ ንኣእምሮ ኣዘዝቲ ሰራዊት ደርግ ዘጨንቕ ዝነበረ ክፍለ ሰራዊት 70ን መካናይዝ ኣሃዱታት ክጽወት ተወሰነ። ተጋደልቲ ናይቲ ክፍለ ሰራዊት ነቲ ብመካናይዝ ኣሃዱታቶም ጎልቢቶም ዝገጠምዎ ዘይጽቡይ ስርሒት ኣሶሳ ብዓወት ንምፍጻም ምድላዋቶም ኣብ ሓጺር መዓልታት ኣጻፈፉ። እቲ ኣዘዝቲ ሰራዊት ደርግ ኣብ ጎላጉል ሰምሃር መጥቃዕቲ ክመጾም እሞ ብዝግባእ ተዳልዮም ጸኒሖም፣ "መጺኻለይ ዶ ክጽበየካ?" እናበሉ ክቕበልዎ ትጽቢት ዝገብሩሉ ዝነበሩ ጠንቂ ምጥፋእ ሃንደበትነት ፈንቅል ዝኾነ ክፍለ ሰራዊት ሻዕብያ፣ ነታ ዝመበቆለት ሃንደበትነት ብዝኾነ ይኹን መገዲ ክምንጥላ ነይርዎ። ምስ ታንክኛታትን ሰብ ከበድቲ ትርሽታትን ኣሃዱታት ብሓባር ከኣ ካብ ሰናጭሮን ሩባታት ሳሕል ብዕሰለ ማርቸደስ ሸዊት ተጻዒኑ ምዕራብ ኤርትራ ተመርቀፈ። መራሕቲ ውግእ ካልኣይ ኣብዮታዊ ሰራዊት በቶም ኣብ ክንዲ ምስ ኣሃዱኦም ንኣሶሳ ዝኸዱ ኣብ ጎላጉል ሰምሃር ምስ ዘይኣሃዱኦም ተጸንቢሮም ናይ ሓሶት ርክብ ዝራኸቡ ዝነበሩ ካብ ኣጻብዕ ዘይሓልፉ ኦፕሬተራት ናይቲ ክፍለ ሰራዊት ቀሲኖም እዮም። ናይ መን ኣሃመለ ጻወታ ዳማ ፈንቅል ምዃኑ ኣርኢሎሞ። እዚ ንመሬት ሱዳን ሰጢጥካ ናብ ምዕራብ ኢትዮጵያ ብምጥዋይ ልዕሊ 1800 ኪሎ ሜተራት ተጓዒዝካ ዝካየድ መጥቃዕቲ ኣሶሳ እንተወሓደ ሰለስተ ዋርታታት ክምለስ ነይርዎ። ብወታደራዊ ጠመተ ዕላማ ህዝባዊ ግንባር ሓርነት ኤርትራ ንስርዓት ደርግ በቲ ዝመረጾን ዝኣመነሉን ሓይሊ ብረት ብምድኻም ክሳብ ዝኾነ ኣብ ገዛእ መሬቱ ብምእታው ብደምሳሲ ስጉምቲ ኣብ ሓይሊ ሰቡን ኣጽዋሩን ሃስያ ምውራድ ሓደ ዕላማ ነበረ። ነቶም ኣብ ኢትዮጵያ ንስርዓት ደርግ ካብ ስልጣን ንምእላይ ብረታዊ ቃልሲ ዘካየዱ ዝነበሩ ብግንባር ሓርነት ኦሮሞ ደገፍ ብምሃብ እውን ኣብቲ ዕላማ ዝሓቖፈ እዩ። ልዕሊ ኩሉ ግን እታ ኣብ ጎላጉል ሰምሃር ዝተመንጠለት ሃንደበትነት ስርሒት ፈንቅል ብመገዲ መጥቃዕቲ ኣሶሳ ናብ ቦታኣ ክትምለስ ነይርዋ። እቶም ኣብ መወዳእታ መዓልታት ናይ 1979 ካብ መሬቶም ዝነቐሉ ተጋደልቲ ንእምባታትን ጎላጉልን ኤርትራን ሱዳንን ጠሓሒሶም ብኣዝዩ ምስጢራዊ ጉዕዞ ባሕቲ ጥሪ 1990 ኣብ ጣሻታት ምዕራብ ኢትዮጵያ ኣተዉ። ታንክታቶም፣ ከበድትን ማእከላይን ረሻታቶም መዳፍዖም ኣዋዲዶም ከኣ ንመጥቃዕቲ ተዳለዉ። በቲ ኣቐዲሙ ዝተጸንዐ ውጥን መሰረት ብ2 ጥሪ 1990 ነቲ መን ክደፍረኒ ብምባል ቀሲኑ ዝነበረ ክፍለ ጦራት ስርዓት ደርግ ሓደጋ ወደቕዎ። ረመጽ ህዝባዊ ግንባር ሓርነት ኤርትራ ኣብ ሕምብርቲ ኢትዮጵያ ተኸስከሰ። ከምዚ ዝኣመሰለ ኣሰንባዲ መጥቃዕቲ ኣብ ውሽጢ ኣጸቢቖም ዝኣምኑሉ ደጀኖም ክፍጸም ሓሊሞም እውን ዘይፈልጡ መራሕቲ ኢትዮጵያ ነገራቱ ተሓዋወሶም። ብርግጽ ከምዚ ዓይነት ብርታዐ ዘለዎ ኲናት ብዓቕሚ ናይተን እምብዛ ዝንዕቕወን ተቓወምቲ ውድባት ኢትዮጵያ ክፍጸም ከም ዘይክእል ይፈልጡ እዮም። እነማን ናቸው? ሬድዮታት እዝታት ኣብዮታዊ ሰራዊት ኣብ ማዕበላት ርክብ ተጨነቓ። ሻዕብያ? ኣየናይ ክፍለ ሰራዊት ሻዕብያ? ክፍለ ሰራዊት 70? ኣብቲ ውግእ ካብ ዝነበረ ርክባት ሬድዮ ምስ ተረጋገጸ ዝተዋህቦም ክኣምንዎ ከበዶም፣ ግን ከኣ ሓቀኛ ኣናዋጽን መልሲ እዩ ነይሩ። ተጫወቱ ግን ኣሶሳ ከጥቅዑ ስለ ደልዮም ተላጊጾምልና። ብምህማሎም ክኣምኑ ነይርዎም። ጌና ግን ኪኖ እቲ ጸወታ ዳማ ዘሎ ምስጢር ኣተሃማል ኣይትርድኦምን። ካልእ ምርጫ ኸኣ ኣብ ቅድሚኦም ኣይነበረን። ይርዳእዮም ኣይርዳእዮም ብዘይገድስ፣ እቲ ናይ መናሃመለ ጸወታ ዳማ ኲናት ከይፈተው ክጻወትዎ ጥራይ እዩ ነይርዎም። ኣጋላባጥ ኣቃልቦ። ኣዘዝቲ ሰራዊት ደርግ ኪኖ መጥቃዕቲ ኣሶሳ ሓሊፎም ክሰግኡ ግድን እዩ ነይሩ። ሻዕብያ ክፍለ ሰራዊት ሙሉእ ካብ ኤርትራ ንኢትዮጵያ ኣእትዩ ብሓንቲ መጥቃዕቲ ኣሶሳ ጥራይ ክምሕረና ኣይክእልን እዩ ዝብል ስግኣቶም ዓረገ። ምኽንያቱ ኣብቲ ኣጸቢቖም ናትና ዝብልዎ ሕምብርቲ ዓዶም ዝውላዕ ሓዊ ሓደገኛ ምዃኑ ኣጸቢቖም ይፈልጡ እዮም። ዘሎ ዓቕሞም ኣብ ሙሉእ ኢትዮጵያ ኣብ ከቢድ ተጠንቀቕ ኣቒሞም ክቐጽል ዝኽእል መጥቃዕቲ ሻዕብያ ክምኩኑ ላዕልን ታሕትን በሉ። ሻዕብያ ግን ተሓማሊ ውድብ ኣይነበረን። ጌና ኸኣ እቲ ንመራሕቲ ውግእ ደርግ ኣራእሶም ኣዚሩ ከንጸራሪ ዝወጠነ ድራማ ኲናት ክቕጽሎ ነይርዎ። ኪኖታ ንፍሉይ ዕላማ ዝተወጠነት መጥቃዕቲ ኣሶሳ ኣብ ማእከል ኢትዮጵያ መጥቃዕትታት ክቕጽል መደብ ኣይነበሮን። ኣብ ሳልሳይ ሰሙን ናይ ወርሒ ጥሪ 1990 ከኣ እቶም ኣብ ኣሶሳ በርቃዊ መጥቃዕቲ ዝፈጸሙ ተጋደልቲ ክፍለ ሰራዊት 70 ምስ ኣሃዱታት ከቢድ ብረት ህዝባዊ ግንባር ሓርነት ኤርትራ ናብተን ካብ ምድሪ ኤርትራ ከም ንብረተን እናጎልቢሎ ዘምጽኦም ዕሰለ ማርቸዲስ ሸዊት ብቕጽበት ተሰቐሉ። በታ ዝመጽዋ መስመር ኣሽሓት ኪሎ ሜተራት ተጓዒዞም ሰለስተ ሃገራት ብምስንጣቕ ኣብ መወዳእታ ናይቲ ወርሒ ናብ ሩባ ገልጠም ኣተዉ። ብጎላጉል ሰምሃር ክመጾም እናተጸበዩ ብመካናይዝድ ኣሃዱታት ደልዲሉ ኣብ ቀንዲ ዓዶም ብምንጣብ ዘናወጾም ክፍለ ሰራዊት 70 ኣብ ማእከል ኢትዮጵያ ዳግማይ ሓደጋ ከይወድቆም ዝፈርሑ ኣዘዝቲ ሰራዊት ደርግ በርቂ ሻዕብያ በየናይ መኣዝን ዓዶም ከም ዝበርቕ ክሕልዉ ከይደቀሱ ቀንዮም ነበሩ። ናይ ሰምሃር ቀዳማይ ደረጃ ተጠንቃቕ ሰራዊት ደርግ ብሰንኪ መጥቃዕቲ ኣሶሳ ፈኾሰ። ምኽንያቱ እቲ ተሰዊሮ ምስ ቀነየ ብናይ መሬትን ማዕበልን ስለያቶም ናብ ተዛማዲ ሓቂ ዝኾነ ትንታነ ዘምርሖም ሓበሬታታት ዝረኸቡሉ ኣብ ጎላጉል ሽዕብ ኦፕሬተራታትን ሃንደስኡን ሓዲጉ ኣታሊልዎም ዝኸደ ክፍለ ሰራዊት ሻዕብያ ኣብ ምድሪ ኤርትራ ኣይነበረን። ትንታኔኦም ሙሉእ ብሙሉእ ከም ፍሹል ወሰድዎ። ደጊም እቲ ክፍለ ሰራዊት ኣብ ሓጺር እዋን ካብ ሕምብርቲ ኢትዮጵያ ተመሊሱ ናብ ጎላጉል ሰምሃር መጺኡ ኣብ መጥቃዕቲ ክሳተፍ እዩ ኢሎም ክሓስቡ ኣይክእሉን እዮም። ካብቲ ብቐረባ ናብ ኣሶሳን ረዳት ከበግስዎ ዝኽእሉ ኣብ ትግራይ ዝነበረ ድኽም ዝበለ ክፍለ ሳልሳይ ኣብዮታዊ ሰራዊቶም ኣጉዲሎም ንማእከል ኢትዮጵያ ክወስድዎ ድማ ተጓየዩ። ካብ ኢድ ሻዕብያ ተመንጢላ ዝነበረት ሃንደበትነት ፈንቅል ገጽ መለሰት። መን ፈንቀለ? ኣብዚ ሃንደበትነት ምኽሳብ ዝግበር ዝነበረ ጻወታ ዳማ ኲናት መጽናዕቲ ስርሒት ፈንቅል ንደቂቕ ትኣክል እውን ደው ክብል ኣይነበሮን። ኣብቲ መጥቃዕቲ ናይ ዝሳተፉ ኣሃዱታት መእተውን ዘጥቅዓሉ ቦታታት ሸቶታትን ካብ ግዜ ናብ ግዜ እናደቐቐ ተጻፈፈ። ወተሃደራዊ ስለያ ክፍለ ሰራዊት 85 እንተላይ ኣብ ውሽጢ መስመር ጸላኢ እናቐነዩ ክሳብ ዝደቐቐ ኣቃውማ መበል 606 ኮር ከም ኣጻብዕቲ ኢዶም ኣጽኒዖም ኣጻፈፍዎ። ዘድሊ ናይ ኣጽዋርን ዓቕሚ ሰብን ምድላው ከኣ ተወድአ። እቶም ኣሽሓት ኪሎ ሜተራት ተጓዒዞም ኣብ ውግእ ኣሶሳ ጻወታ ዳማ ፈንቅል ንምስዓር ዝተዋስኡ ተጋደልቲ ክፍለ ሰራዊት 70ን ኣሃዱታት ሜካናይዝድ መስመር መጥቃዕቶም ኣብ ቦታ ተኸፊቱ እዩ ዝጽበዮም ዝነበረ። ኪኖቲ ዝገብሮ መጽናዕቲ ኩለን ኣብቲ ስርሒት ዝሳተፉ ኣሃዱታት በየናይ ድፋዕ ጸላኢ ውግእ ይጅምራ፣ ኣበየናይ ኩርባን ጎላጉልን መስመር እግረኛ ሜካናይዝድ ክፍለ ጦር ደርግ ይገጥማ ብመግለጺ ቅዲ ሑጻ ዘዳለዎ ኣባላት ስለያ ክፍለ ሰራዊት 85 ብኣካል እናመርሑ መስመር መጥቃዕቶም ከትሕዝዎም ድሉዋት ነበሩ። ነቲ ምስ ሰብን ሓጺንን ጸላኢ ኢድ ብኢድ ዝካየድ ኣብ ጎቦታት ቀላጥ ምድረ በዳ ናይ ከተማን ባሕርን ግጥማት ክፍልሙ ዝተዳለዉ ትሽዓተ እግረኛ ብርጌዳት ብኣጠቓላላ 45 ታንክታት ምስ ከበድቲ መዳፍዕን ረሻታት ዝዓጠቐ፣ ሰለስተ ርብዒ ካብ መካናይዝድ ኣሃዱ፣ ከምኡውን ብዘይካ ንምግፋፍ ዓሳ ንውግእ ከገልግላ ዘይሕሰባን ብቐሊሉ ማዕበል ዘካላባትንን ፈጣናት ጀላቡ ዝዓጠቑ ካብ 100 ዘይበዝሑ ኣባላት ወለዶ ሓይሊ ባሕሪ ህዝባዊ ግንባር ሓርነት ኤርትራ ንስርሒት ፈንቅል ክፍጽሙ ተልእኾ ተዋህቦም። እቶም ኣብ ወለጋ ኣሰንባዲ ስርሒት ብምፍጻም ንኣዘዝቲ ሰራዊት ደርግ ዘናወጹ ተጋደልቲ ክፍለ ሰራዊት 70ን ኣሃዱታት ሜካናይዝ ኣብ ምድሪ ኤርትራ ሒደት መዓልታት ጥራይ እዮም ኣተንፊሶም። ሓመድ ኣሶሳ ነጊፎም ከኣ ጸበል ሓመድ ሰምሃር ክለኽዩ ተዳለዉ። ዕጥቅታቶም ዳግማይ ኣመዓራርዮም ምስ ታንከኛታትን መድፈዐኛታት ረሻታትን ብጾቶም ብሓባር ካብ ኲናት ናብ ኲናት ክጻመቱ ካብ ገልጠም በፍዓበት ኣቢሎም ንምብራቓዊ ጎላጉል ነቐሉ። ምስተን ብሸነኽ ሰለሙና ዝተሰለፋ ኣሃዱታት ክፍሊ ሰራዊት 61፣ ብዓዲ ዕለ ሰሊኾም ኣሰንባዲ ተርገ ዝፈጸሙ ኣሃዱታት ክፍሊ ሰራዊት 85፣ ንጎላጉል ሳሊና ከም ፈረስ ጋሊቡ ብምስንጣቕ ንግራርን ነቫል ቤይዝን ንምቁጽጻር ምስተን ከጥቅዓ ዝተመደባ ኣሃዱታት ተደሪቡ፣ ሓድሽ ሓይሊ ንምፍጣር ዝተመደበ ሓደ ብርጌድ ናይ ክፍሊ ሰራዊት 96 ብምዃን ንጸጋማይ ክንፈ ናይቲ ፈንቃሊ መጥቃዕቲ ኣቖሙ። ወጋሕታ 8 ለካቲት 1990፣ ምስ ኩለን ኣብቲ ስርሒት ዝተመደባ ኣሃዱታት ህዝባዊ ግንባር ብምዃን ነቲ ብጥበቡን ተወፋይነቶም ልዕሊ 3600 ኪሎ ሜተራት ተጓዒዞም ተጨፋጭፎምን ሃንደበትነቱ ዝመለሱሉ ክርቢት ስርሒት ፈንቅል ሸርጠጥዎ። ካብ ሩባ ቅንጽል ነቒሎም ኣብ ዕርዲ ከንቲባይ ንዝነበረ ሰራዊት መግዛእቲ ብምድምሳስ ንቃላት ጎላጉል ሰምሃር፣ ቀጠራን ኣስመራን ምጽዋዕን ከም በይተይ ዓንደሩሉ። ዕላማ ሓያል ኮይንዎም ኣብ ዘይፈልጦ መሬት ኢትዮጵያ እኳ ከኳሽሑ ዝቐነዩ፣ እዚ እሞ ገዛእ ጓይልኦም እንድዩ። ኣቦታት ጓይላ ሰብ ከበሮ ኣላሃይቲ ባዕሎም ዘለይዎ ብምዃን ተሓምበለ በሉ። ብመካናይዝ ኣሃዱታት ደሪዖም ኣደልዲሎም ኣብቲ ኣጠሓሕን ዝነበሮ ጥምጥም ኣጻምእ ጎልጎል ሰምሃር ከም ሕሱም ተሓናነቑ። ኣብ ጎላጉል ጎርጉሱም፣ ዕዳጋ፣ ፎርቶ፣ ሳሊና፣ ግራር፣ ነቫል ቤይዝ፣ ስጋለት፣ ርእሲ ምድሪ፣ ጠዋለት፣ ጥምጥም ውግእ ምጽዋዕ ምስ ሰብን ሓጺንን ካልኣይ ኣብዮታዊ ሰራዊት ብትሕዞ ተፋናቐሉ። ወደባዊት ከተማ ምጽዋዕ ሓንሳብን ንሓዋርን ኣብ ኢድ ሓርበኛታት ደቃ ኣተወት። ስርሒት ፈንቅል ብምትሓዝ ምጽዋዕ ምሉእ ብምሉእ ተዛዘመ። ንናይቲ እዋን ስዕረት ሰራዊት ደርግ ልዕሊ መራሒ ናይቲ ስርዓት መንግስቱ ሃይለማርያም ዝገልጾ የለን። ምትሓዝ ምጽዋዕ ማለት ምሕናቕ ጎረሮ ካልኣይ ኣብዮታዊ ሰራዊት ማለት እዩ። እዚ ድማ ምንጻል ኤርትራ ማለት እዩ ክብል ብስዕረቱ ተኣመነ። ብርግጽ በዚ ጥንግናግ ጸወታ ዳማ ዝነበሮ ዳርማስ ምድረ ማያዊ ስርሒት ሰራዊት መግዛእቲ ኣብ ኤርትራ ሰራውሩ ተነቓነቐ። እታ ባህጊ ኩሉ ብጽንዓት ዝመከተ ሓርበኛ ህዝብን ተጋዳላይን ኤርትራ ዝኾነት ናጽነት ልዕሊ ዝኾነ እዋን ደረት ትርኢት ተቐልቀለት።